ሰላም ፍትዋት ህፃናት እዚ ትምህርታዊ መደብ መረባ ህፃናት እዩ ናብታ ኣዝያ ተድንቕ ዓለምና ኳዕ ብድሕና መጻኹም ዓለምና ምልእቲ ብጽቡቓትን ሰሓብትን ሕብርታት ዝተመልአት ምዃና ትፈልጡ ዶ እምበኣርከስ ሎሚ እተን ኩለን ካልኦት ሕብርታት ዝፈጥራ ሰለስተ ፍሉያት ሕብርታት ክንርኢ ኢና መሰረታዊ ሕብርታት ተባሂለን ድማ ይጽውዓ ቀያሕ ሰማያዊ እና ቢጫ እየን ስቲል ሰለስቲአን ዘርዚርና ንርአየን ቀይሕ ናይ ሓደ ጥዑም ቱፋሕ ወይ ድማ ኣፕል ሕብሪ እዩ ከምኡውን ናይ ሓንቲ ዓባይ ቅልጥፍቲ ናይ ባርዕ መኪና ሕብሪ እዩ ቀይሕ ኣዝዩ ብሩህን ሓጎስን ዝገልጽ ሕብሪ እዩ ካልኣይ ሰማያዊ ህፃናት ናብ ላዕሊ እስቲጠምቱ እቲ ዓብይ ጽቡቕ ሰማይ ሕብሩ ሰማያዊ እዩ ኣብ ታሕቲ ድማ እቲ ዓሚቝ ዝድነቕ ውቅያኖስ ሰማያዊ እዩ ሰማያዊ ህዱእን ሰላማውን ዝገልጽ ሕብሪ እዩ ሳልሳይ ቢጫ እዩ ቢጫ ናይታ ብርህትን ሙቕትን ፀሓይ ሕብሪ እዩ ከምኡውን ናይቲ ጥዑም ባናና ሕብሪ እዩ ቢጫ ብሩህ ተስፋ ዝገልጽ እዩ እዘን ሰለስተ ሕብርታት እንትተሓዋወሳ ድማ ሓደሽቲ ሕብርታት ክፈጥራ ይኽእላ እየን ንኣብነት ቀይሕን ቢጫን እንትተሓዋወስ ኣራንሺ ሕብሪ ይፈጥሩ ሰማያዊን ቢጫን እንትተሓዋወሳ ድማ ቆጽላዋይ ሕብሪ ይፈጥሩ ቀይሕ ሰማያዊ ቢጫ ናይ ዓለምና ኮኸብ ሕብርታት ተባሂለን ድማ ይጽውዓ እምበኣርከስ ፍትዋት ንሎሚ ዝበልናዮ ትምህርታዊ መደብና እዚ ይመስል ነይሩ ቀጻላይ ሰሙን ክሻዕ ንራኸብ ቻው ቻው